الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ሙሉእ ዓለም ዘለኹም፣ السلام عليكم ورحمة الله وبركاته ይብለኩም። ረቢ ስብሓነ ወተዓላ ርዝቂ ንወዲ ሰብ ክኸልኦ እንከሎ፣ ወዲ ሰብ ክሓስብ ይግብኦ፣ ንምንታይ እዚ ርዝቂ እዚ ወዲዱኒ ወይ እዚ ርዝቂ እዚ ከይዱኒ? ኣብ ርዝቂ ጥራይ ኣይኮነን፣ ዝኾነ ሽግር ክጓነፈካ ከሎ፣ ከም መጠን ኣስላማይ ናብ ረቢ ስብሓነ ወተዓላ ክትጓየ እዩ ዝግብኣካ። እሱ ኸዓ ስለ ትኣምን ረቢ ስብሓነ ወተዓላ ሽሻይ ርዝቂ ዘብዝሕ፣ ወረቢ ስብሓነ ወተዓላ ድላዩ ዝገብር፣ ተደልዩ የህፍትመካ፣ ተደልዩ የድክየካ። ወርዝቂ ወዲ ሰብ ካብ ዝኸልቆ ረቢ ስብሓነ ወተዓላ ክሳዕ ዝመውት ረቢ ስብሓነ ወተዓላ ውዕል ኣትዩ እዩ። እኑ ርዝቁ ኣብኡ ከም ምዃኑ ረቢ ይብል ኣብ ክቡር ቁርኣኑ፣ وفي السماء رزقكم وما توعدون። በዚ ምኽንያት እዚ ንስኻ ከም መጠን ኣስላማይ ክትሻቐል የብልካን። ብናይ ርዝቂ ዘርኢ ጉዳይ ክትሻቐል የብልካን። ግን እዚ ዘዛርበና ዘሎ ሕጂ ብድኽነት ሰብ ከሕልፎ እንከሎ ህይወቱ፣ ወይ ሃብታም ነይሩ ክደኪ እንከሎ፣ ወይ ዘይተሓሰበ በላ ክወርዶ እንከሎ፣ نسأل الله العافية والسلامة፣ እንታይ ክገብር ይግብኦ? ቀዳማይ ነገር ረቢ ይብል ኣብ ክቡር ቁርኣኑ፣ وما أصابكم من مصيبة فبما كسبت أيديكم። ወርዝቂ ምኻድ ሙሲባ እዩ። ወሰይድና ሙሓመድ ሰለላሁ ዐለይሂ ወሰለም ይብሉና፣ إن العبد ليحرم الرزق بالذنب يصيبه። ማህያ ክጎድለካ ከሎ ናብ ረቢ ተጓየ። ካብ ስራሕ ከውፅኡኻ ከለዉ ናብ ረቢ ተጓየ። ገዛ ክራይ ክትስእን ከለኻ ናብ ረቢ ተጓየ። ዝኾነ ነገር ናብ ገንዘብ፣ ናብ ጥሪት ይኹን ክጎድለካ ከሎ ናብ ረቢ ተጓየ። ላን ረቢ ስብሓነ ወተዓላ ንሱ እዩ ክእለት ዘለዎ ነዚ ነገር እዚ ከብለልካ። ናብ ረቢ ምጉያይ ድማ ስቕ ኢልካ ብኣፍ ኣይኮነን። ንስኻ ክትርኢ ኣለካ ብተግባር። ሽግር ተጓኒፍካ ወይ ቅያመ ሌል ትሰግድ። ላን ሰይድና መሓመድ ዓለይሂ ሰላቱ ወሰላም ነጊሮምና እዮም፣ ንረብል ዓለሚን ኢሉ ኩሉ ሻዕ في الثلث الأخير من الليل ረቢ ስብሓነ ወተዓላ ይወርድ ይብል፣ هل من سائل فأعطيه، هل من مستغفر فأغفر له، هل من تائب فأتوب عليه። ያዕኒ ርዝቂ ዝደሊ ኣሎ፣ ቶባ ክብለሉ ዝደሊ ኣሎ፣ እስትቕፋር ምምሓር ክደሊ ንኸምሕረሎ ድዩ ይብል ክቡር ጎይታ። ሃል ንስኻ ሽግር ተጓኒፍካ ብድድ ኢልካ ተሲእካ ትፈልጥ? ረክዓተይን ክትሰግድ ያ ረብ ፈርጀኒ ኢልካ? ሕሙም ተጓኒፍካ ገንዘብ ደድልዮ ወሪድካ፣ ወሪዳትካ ሙሲባ፣ ገንዘብ የብልካን፣ ከመይ ጌርካ ትፈውሶ ነዚ ሕሙምካ? ሃል ዱዓ ጌርካ? ኢዘን እዚ እንድሕር ደኣኒ ደይገበርካ ጉድለት ኣለካ ኣብ ኢማንካ ካብ ረቢ ብምዃኑ። ካልኣይ ነገር፣ ሰይድና መሓመድ ዓለይሂ ሰላቱ ወሰላም ኢሎምና፣ وإن في يوم الجمعة ساعة لا يوافقها عبد قائم يصلي إلا استجيب له። ያዕኒ ጅምዓት መዓልቲ፣ ጅምዓት መዓልቲ ሓንቲ ሰዓት ኣላ፣ እዋን ማለት እዩ። ሰዓት እዋን፣ ሰዓት ኣይኮነን 60 ደቂቃ፣ ላ እዋን። እዛ እዋን እዚኣ እንድሕር ደኣኒ ተጓኒፋትካ ዱዓኻ መቕቡል ኢሎም። ሃል ቢላሂ ዓለይክ ንስኻ ሽግር ተጓኒፍካ ውዱእ ጌርካ ነዛ ሰዓት እዚኣ ንኽተርክብ ምሉእ መዓልቲ ትጸበኻያ ትፈልጥ? የውመል ጁምዓ? መልሲ ናባኻ ገድፎ። ያዕኒ ንግሆ ተበጊስካ ትኸይድ ናብ መስጊድ ትጽበ። ዱዓ ጥራይ ትገብር ክሳዕ ኢማም ኹጥባ ትገብር። ሽዑ ድማ ተመሊስካ ተመሲሕካ ኸኣ ትምለስ። ኣበይ ኣለኻ? ኣበይ ትኸይድ ኣለኻ? ንመስጊድ። ንመን ክትልምን? ንረቢ። መሊስካ ድማ ዓስር ሰጊድካ ኸኣ ንኸኣ ኮፍ ትብል ክሳዕ መቕሪብ። እዚ ምሉእ መዓልቲ ጌርካዮ ትፈልጥ? ደሓን ምናልባት ካብ ድሕሪ ፈጅሪ ወጺእካ ሽግረካ ኸውን ክሳዕ ዓስሪ ንበል ንሕና ካብ ድሕሪ ዓስሪ ክሳዕ መቕሪብ ኮፍ ኢልካ ዶ ትፈልጥ? ነዊሕካ ዝብል 2 ሰዓትን ፈረቓን ወ 10 ደቂቕ ደላ ዝበልዋ ዑለማ፣ መጅሙዕ ዑለማ ኢሎም፣ እዛ ሰዓት እዚኣ في الغالب آخر ساعة من نهار من يوم الجمعة ኢሎም። ተጋሊብካ ዶ ትፈልጥ? ካልኣይ ነገር፣ ኩሉ ሻዕ ንሕና ኢልና፣ እዚ ነገር እዚ ብሰብ ክዘንቢ እዩ። هل እስትግፋር ኣብዚሕካ ትፈልጥ? ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ فقلت استغفروا ربكم፣ حكاية عن نوح عليه السلام ዘሎ ዘረባ። ኑሕ ኢልዎም ንህዝቡ፣ ከምቲ ረቢ ዝበሎ፣ فقلت استغفروا ربكم إنه كان غفارا። ይሂ يرسل السماء عليكم مدرارا። مدرارا ማይ ይወርድ። ማይ ይወርደኩም። يرسل السماء عليكم مدرارا ويزدكم بأموال፣ ገንዘብ፣ وبنين። بأموال وبنين ወርደኩም። ወእዚ ነገር እዚ እስትግፋር ተሳፊርካ ከትፈልጥ፣ እቲ እስትግፋር ካብ ንብል ከለና ሙሉእ ህይወትካ እስትግፋር ክኸውን ኣለዎ። ንሓንሳእ ንኽልተ ሻዕ ጥራይ ኣይኮነን፣ ወይ ን100 ን200 ኣይኮነን፣ በሽሓት ተስተቕፍር ኣለካ። 5000፣ 6000፣ ብሕቲ ንስኻ ኩሉ ማ ግዜ ረኺብካ ስቕ ትብለሉ ንበይንኻ እስትቕፋር ትገብሮ እዚ ግዜ እዚ ትፈይደሉ። ከምኡ እውን ሰላት ዓለ ነቢ፣ ነቢ ዓለይሂ ሰላቱ ወሰላም ሓደ ሰብኣይ መጺኦም፣ ከም ኣጅዓሉ ለካ ምን ሰላቲ ምስ በሉ፣ ድላይካ ኢሎሞ። እሞ ክንድዚ ክገብረልካ እየ በሉ። ሰይድና መሓመድ ተወሲኽካ ከኣኒ ጽቡቕ፣ ተወሲኽካ ከኣ ዝበለጸ እዩ። እሞ ሓደ ሲሶ ሂበካ ኣለኹ፣ ጽቡቕ፣ ተወሰኽካ ድማ ዝበለጸ። እሞ ፍርቂ ገይረልካ ኣለኹ በሉ፣ ጽቡቕ፣ ተወሲኽካ ከኣ ዝበለጸ። ክሳዕ ኩሉ ዱዓ ናተይ ንዓኻ ክኸውን እዩ በሉ። ያኒ ዱዕኡ ኩሉ እንታይ ክኸውን ማለት እዩ? ሰላት ዓለ ነቢ ዓለይሂ ሰላቱ ወሰላም። ሽዑ ኢሎሞ ሰይድና መሓመድ፣ ኢዘን ዩክፋ ሃሙክ ወዩግፈሩ ዘንቡክ። ፈሀል ንሕና ድሕዳ ሕጂ ተመልከት፣ ንስኻ ሰላት ዓለ ነቢ፣ ሓንሳእ ኣላሁመ ሰሊ ወሰልም ዓለ ነቢ ተጠራ ኢልካ፣ ረበል ዓለሚን ክንዲአን 10 ሻዕ ዕጽፊ ሰላት ይገብረልካ ረቢ ስብሓነ ወተዓላ። ረቢ ሰላት ድማ ተገይርልካ ካብ መንገዲ ጸልማት ናብ መንገዲ ብርሃን ይመርሓካ ኣሎ ማለት እዩ። ንስኻ ሕሰቦ፣ ንመዓልቲ እንድሕር ደኣኒ፣ ንመዓልቲ 1000 ሻዕ ሰላት ትገብረሎም ተልካ ሰይድና መሓመድ፣ ኣብ ወርሒ 30 ሻዕ፣ 30,000 ግዜ ማለት እዩ። ተመልከት፣ ንስኻ ባርያ ናይ ረቢ 30,000 ግዜ ንሰይድና መሓመድ ሰላት ዓለይሂ ትገብሮ፣ ወላሂ ብኢዝኒላህ ድኽነት ዘይትርኢ። እዚ ወደሓንኩም። ሰለላሁ ወሰለም ወባረከ።